سلام سلام أخوات كمي وإلكم كمي كنيكم سلام كتكونوا تسفى قبر يا ويلكم قد حمزكم أتخذ لهم أبت جروب زلنا شير نقبره دمس خيس ما عند هاليو حد لكم صحف لي ويلكم قد حمزكم كلهم دمسي نصر الذي أقدس زخونة سبب سبون تحلي مالتي أقدس زخونة حبرتاتنا عداقة إزلنا لهمها سلزي تمالي كون زقبو نابلو مسجاجرني of course ناي Wednesday updates نبرنا special Thursday update ويكاني خمس update كيرني هذا تمهنيات of course عندنا إنجلاند تمالي كم تزرع ممكن سعرهم جزينا خنا بوميلنا مو هاي حقوسنا سلزي welcome قاعد أحمد زعم كلهم إنجلاند تدقوا فيهم كنت تسفى قبر welcome جاء أقولنا سبين ندقف نخون مالتني سنبت anyway نقدم لي سنبتي قاعد أحمد زعم كلهم اسمع الله صبوا شيء شير نقبر لهم فلاتنا تليجرام جروب ما يا داقة خمسة يوز اللهمي بزح من قصات قبر له بعوان تاودي بعد تاوي كله تمهنياتات كنزارب الله نفتننا ويلكم كلهم قاعدة نزاكم يا ويلكم كلهم قاعدة نزاكم اوكي سو كساب زمزو بمنتاي كجمر داس يبلني يمسلكم هذا زعمت بزحات اللهم فلاي بإيميل سدلي من أربعة زياخات اليوم مالتي تمخنيات كأن بروموشن نايتناتكم أدفرتايز كتقبرو جنزل فاندريز كتقبرو ماركت أدفرتايزنج كتقبرو نقول زعم مسألة أبز جن ديسكريبشن اللوك ماب فيدل فاينانس حفشاوي أب تمرتي تراي فوكس جبر إمبر أبتنا أدفرتايزنج زدلت بروموشن زدلت هل channelون علىكم سلازيه مزخخر خونكم من البات أبينا لكم ذخركم كتلزقون يخون بزحت بإيميل لي بخستايب تليفون زرخبكمنا حفشاوينا بزلت حقي كابز حقه وسعي خابعي زوز أي كوني سلازي أبو خيركم تتنبوبون دسم بلني نيرو من البات حفشاوي نات مكرو لنا مكافلو لنا بتني في الترتيب تخال النجارات وبتحليهم جن سأجمع زلكم في الفري رايت سو نبتي زمس أنا على جهة أتو أحوات ويلكم كلهم قاعد نزاكم صبوا رايت لازم عبيتي تكالات انت جميرنا هم سري وزلهم متى مش جمعيتين سبعان قولي لنا لو وسيخو صبوا كورس كأني له of course لما قولي له شو جمعيتين سبعان which is excellent صبوا خمسة نقل نير مثلا زحت رجزي almost 520 نير تيستحته MSTR لو نبتي سنة 4 نجزو وريد له نشيء تنفاسي ركمه ورد بلا له مالتي أمازون عند خط إزبلز أو زي زمس أديها بلا خلي تينك كنت 155 is great صبوا برايسيون جراب 3% تقوليلو نبيس 15% تقوليلو I think نبيس زوافرنا بزحات نيرنا نحوات أقاطم كويدين I think 50% قالوا قولي لا لها بسلسة 200 نا 270 almost مالتي exact روات هذي كنا 4-5% كابت all time high مالتي مرت مالي أتي ساعات 100 نيرة سلازي I think كباب 150 كلاون خسيتات أبوغي زي حسابات نيرة مثلني just دحريقن بداقة sometimes momentum cost داخلي أقاطم كوين سلسة 100 خير حد جدن تحت وريدا نريالنا مهنياتات اللوها كراود سترايك كلتا 100 فيسترا 150 فيجر 3 حدن تسلاخا ستعتي سلسة 190 كتورد كلا بتعمي ستهاسيات كالات من اللوها بتعمي زتهاسيات كالات ون اللوهانا قدمنات زيناتات متونا المالتي سبيس اكس كم تريوز لهم all time high كون لنا تسفن قبل نبنا زون حدا خبتي نتنقلوا اي بي او انت اتي حدا غنيا يو نحنا كنا نخسبوا له نبلينا بزح غزي انا خبا اي بي او نخوافر ريكومنديشن مي حسابات وانت حتيهم مخر ولا تزيكون كل غزي كاب اي بي او حد شاب عدا غزات ممهار قوننا يبلي كل غزي سلازي اي بي او تنقل كنبلون لغبانا اي بي او كا انيشال بابليك اوفرنا بالماركت بابليكلي تريد زغبر قلطيف زات مالتي اتم زبله روكيت لاب سانشديشن روكيت لابون حنت خطين ناتنا نوفر لا تاعكم كونت نبرت في مالتي كاب 150 ناي كباب 7% تقولي لا زي اون which is acceptable مهنياتو سبيس اكس تتحازي ايرن ناي 8% تقولي لهم زي لنا مهنياتات ناي هاردوير تكالات كلن كنريلنا الذي ويلكم نقعد حمزاكم كله بزح ناي عداقه منقصاصات يزلنا مالتي وخلا زلاربه رايت سو ازي تعداقنا
نتعداغانا ناسداك انترينايو ناي ابل مايكروسوفت كابتن مرح تكون على انفيديا كبابي 3% قدل كله برودكوم مايكرون اي ام دي كله لعلي 4 6 7 كبابي وريدا نرينا هاردوير مالتي بنصارو ناي سوفت وير تنقولا زغنيا ممكن لنخلنا زينات كعتي بعد شوبيفاي ديم بعد بلانتير ديم بعد مايكروسوفت قرب او انتاوي كوين نرينا اوف كورس بلانتير 0% هذا مالتي جوجل 0% متى حدا شوعات قرد كله نتفليكس ارنينا لهم لومي اي ثينك نيشتي كمبل هذانا معناته اتزلو عداغا قرب زعقبك يكون ابز غزي سبيس اكس كبعبيو نري لنا اتي ريسك زي ولو اساتي لنصو كل غزي ግን اونتاوي ويكا بوزيتيف نريو علنا رايت صوتي زينا وي مهنياتات انتاي يقولوا هذا ايران تارجتس ميليتري بيزز از يو اس لانچز ويف اوف سترايكس يبلنالو ايرانن ناي يو اسن زنبره كونتات اي ثينك شادشاي كفاشا معاتي قال غيرلو اذا خاكساب حجي نعداغا بالوتاوي كصلو يري بالوتاوي كم زلو كاي صلينا اوف كورس ناي اويل نيشتي مقصاصات وي ناي شير ستاب ابز مالتي سوري ايران تارجت ميليتري بيزز از يو اس لانچز ويف اوف سترايكس تمتكعتا زغبرو زلو ايران ناي يو اس ان اوف كورس نعداغا بالوتاوي صليوا خم بنخنا ناب سبيسيفيكلي ويكا بولكي بحفشا هنرخ لنا جن اب ناي سوني زنبره صبصاب ناي يو اس ستوك ماركت كم زدلي نبرن እቲ ምክንያታት እቲ ኩናት ከም ዘለኩም ጽናሕኩ ኦይል ከዓ ናይ ከባቢ 10% ወሲኹ ነይሩ ማለት ኣብ ዘለኩም 10% ወሲኹ ኦይል ተወሲኹ ንዕዳጋ ናይ ስቶክ ማርኬት ታይጋጥሞ እቲ ምክንያታት ናይ ኢንፍሌሽን ናይ ካልእ ምዃኑ ከዓ ኩሉ ግዜ ስለንዘራረበሉ ብዙሕ ምድጋም እውን ዘድልዮ ኮነ እቲ ምክንያታት ግን ናይ ወሽመጥ هرمز دينا نبلو يتي ناي 10% ኣብ ዓለም ዘሎ ኦይል ዝሓልፈሉ ቦታታት ክልዎ ንኽእልና ብሓፈሻ ግን ዕዳጋ ኩሉ ይኮነን ጎዲሉ ነይሩ كل يكونوا قليل زلوا روتيشن قدري انقصاصاتون كجبر نري لنا بزح جزية هذا خاطي ببزح صليات زنبرة تبع دعانا جن اي بي ام حنت خاطن زعابية تكلاتني على ما حنت خاطن وحش جبرات تكلات على 25% قليلة سولس مالتي سولس 25% بمقدلا كلن نايساس ويكا نايس سوفت وير تكلاتون مساء ببزح مئتاويت كوغولا رئينيا نيرنا اي بي ام درجة 4-5% ناتهم أتاويتات كاب كونسلتانسي ديو كابتي ناي سوفت وير وي ساس ديو بحفشة كاب سوفت وير زمزي كاب 4-5% كون خل بتخباب مالتي إذا the worst day on record السبر ويكات سخف أو سيد زمزة أبناء عداك ستوك ماركت سلامن تايجن أوكي أرنين هيبوم يروم أوكي أرنين هيبوم اتزمزل لها نيشتي متنقطع نقبر الله نايروم أولهم قالك تمارو IBM stock tanker after the company released preliminary second quarter results لنالو اتي ناي كالاي ربعي ناي حدا عمت مالنا وربعت 5-6 زنبره preliminary اتي exact زخونه ويكات الخكل زخونه صبصاب زيكون هيوم ناتنا صبصاب حماق كون يخእል እዩ መጠንቀቀታ ዘሎ እንተኮይን ኣቀዲሞም እርኒን صبصاب ይሁብዮም ልክ ኣብቲ መዓልቱ صبصاب ኮቢዮም እቲዮም ዝዛረቡ ሓለፍቲ ዘለዎ ክዛረቡ ገለገለ ኣብ ትሽዕ ግዜ ግን እንታይ ኢሎም ነይሮም እቲ preliminary ወይ ከዓ ቀዲመን ዝባና صبصاب አይ ቲንክ ብዙሕ ዝገበርኩም ከም ናይ ባዕል SMCI ዝኣመሰለ ሕማቅ صبصاب ክባኸለዋ ዝተፈላለዩ ተካላት ይህበን 25% እሞ ማዕረ እዚኣ ትመስል ትካል ኦፍ ኮርስ ኩሉ ግዜ በኣሉታዊ ወይ ከዓ ብኔጌቲቭ ክስሎ ናይ ግድን ዝኸውን ስለዚ እቲ ናታ ሴክተር ኢንቪዲያ ተወሲኻ AMD ትውስኽ ወይ ነቢስ ትውስኽ ወይ ማይክሮን ትውስኽ ናይ ሃርድዌር ስለ ዝኾነ ንብሎም ኩሉ ግዜ ኣብዚ ኸልክ IBM ሶፍትዌር ዝተሓዘ ኦፍ ኮርስ ዳይቨርሲፋይድ ያ ኤግዛክት ሶፍትዌር ጥራይ ኣይኮነን ግን እቲ ዝሃብዎ ፀብጻብ ከም ትሪቦ ዘለኹም እንታይ ነይሩ he blamed the shortfall on weakness in the software and infrastructure business after ናይ software ወይ infrastructure business በሃል ናይ software ተካላት ማለት እዩ እቲ ዝመጽ ዘሎ ገንዘባት ናብ መን ሽፍት ዝገብር ዘሎ ከም ኩሉ ግዜ ንዛረበሉ ናብቲ ናይ AI ሃርድዌር ዘላ ተካላት ብፍላይ ከዓ ሜሞሪ ከም በዓል ማይክሮን ዝኣመሰለ ይኸይድ ስለ ዘሎ ንሕና እኩል ገንዘብ ኣይንረክብና ናዛ ዓይነቱ ፀብጻብ ስለ ዝሃበ ኩለን software ተካላት ብብዙሕ ክወርዳ ኢለን ነይረን ማለት እዩ ስለዚ እቲ ቀንዲ ጠቕቲ ቀንዲ ምክንያቱ እዚ ኸውን ከሎ ናይ ሶሉስ ዝነበረ ከም ዝረኣናዮ ከዓ እቲ ናይ artificial intelligence እውን ነቲ ናቶም ሶፍትዌር ዝነበሮም ከም ተቐድሚ ሕጂ ናይ በዓል አንትሮፒክ ክመፅእ ከሎ ከም በዓል ChatGPT ክመፅእ ከሎ ከም በዓል ግሮ ከም በዓል ጀመናይ ክመፅእ ከሎ ነተን ኩለን ሶፍትዌር ትካላት ዝትንክፈን ዝነበረ እዚ ከዓ ልክዕ እቲ AI መሳርሒ ዘሎ ናይ AI ማለት እዩ it will distract the software companies ዝብል ፀብጻብ ስለ ዝሃቡ ኩሉ ዕዳጋ ናይ software ትካላት ባሉታው ተጽልዩ ነይሩ ማለት እዩ ትንካብ ስተርኢና ናይ ሓደ ሰሙን ፀብጻብ ንኣብነት
بألوتاو كتقولوا خيلة مالتي بفلاي IBM زمراحيتن بألوتاوي ويك أب نيجاتيف كسلوا فتينو نيرو قال ناي خستاي زلنا أحوات سبب ناي هاردوير تكالات مالتي زين بتعمين تحسين كم تري وزلوه كم بعل وان سكن نبزهم سألكم ناي سيمي كوندكتر تكالات SMCI 6% NVIDIA 3% Vertiv 5% ARM 7% Micron 6% ASML 1% AMD 6% TS تايوان سيمي كوندكتر مالتي ارني هيبومنا نيرو زون كباب 3% كل برودكوم 4% كورويف 6% نبيس 14% كوغودل زغبروم مهنياتات انتاي يمثل كندز زاكل ميتاوت كوغودل زغبروم تقند مهنياتات انتاي يمثل كا كنري كنفتنينا تقند مهنياتات ግን I will tell you أقدم بيله صب ناي ارنين زهبانات كالات لومنيرن انتي كابتن زهبان بار TSM تايوان سيمي كوندكتر اب تايوان تركب انت كابتن زعابيا ወይ ከዓ ኣብ ተራ ደረጃ زعابيا ይኹን ንኽእልና ተራ ዝተፃወታ ማዕረ በዓል ኢንቪዲያ ተራ ዝተፃወታ ናይ ሃርድዌር ዘብሉና ማለት ማኑፋክቸር ዝገብሩ ታይዋን ሴሚ ኮንዳክተር ማኑፋክቸር ዝበሃል እዮም ማለት እዩ እዚኦም ፀብፃብ ሂቦም ፀብፃቡን ካብ ብጣዕሚ ፅቡቅ እዩ ከም ትሪእዎ ዘለኹም ብቕልል ዝበለ መገዲ ተረዲኹሞ TSM ወይ ከዓ ታይዋን ሴሚ ኮንዳክተር ረቨኒው 4 ቢልዮን ከም ዝኽኢሎም 39 تثبيت استجبروا ማለት እዩ ተሰብጻብ ዝነበረ 39 ሰሙን 40 ነው ምጽሙ earning per share ውን 4 ምጽሙ 38 ተጽቢት ዝተገበረሉ ብጣዕሚ ውጽኢት ከምጽ ኽኢሎም ነይሮም ማለት እዩ net income ወይ ካቲ ኣታዊ ወይ ካቲ profit ንብሎ ማለት እዩ 22 ቢልዮን ከምጽ ኽኢሎም 19 ጥራይ ጸብጻብ ዝነበረ ማለት 19 ክሳብ 22.4 ቢልዮን ጸብጻብ ከምጽ ኽኢሎም እትናቱ ጋይዳንስ ወይ መምርሒ ክንዲ ዝኣታው ክና ምጽና ዝበልዎ ኣዝዩ ኣገዳሲ ዝኾነ is actually more important than ናይ ዝሓለፈ ኣታውታት ከብኸሉ ካብ ተጽቢት ዝተገበረሉ ብ37% ዕብየት ከም ዘምጽእ ተጽቢት ተገይሩሉ ከም ትሪኦ ዘለኹም ማለት ተጽቢት ተገይሩሉ ወይ ጋይዳንስ ወይ መምርሒ ሂቦም ኣለዉ ዝሃብዎ ብዚ ግን ኣገዳሲ ዝኾነ ዓመት ሙሉእ ዝተዛረብናሉ ካፔክስ ካፒታል ኤክስፔንዲቸር ወይ ከዓ ወጻኢታት ማለት እዩ ኣብ ዝመጽእ ዘሎ 3 ዓመታት even more significant higher እንታይ ክኸውን ይብሎ ነይሮም ኣብዚ ትሪእዎ እንተሃሊኹም even more significant higher than during the period 3 years ካብ ዝሓለፈ 3 ወርሕስ ብዕስፍታት ወይ ከዓ ብብዝሕታት እንዳዓበየ ክበዝሕ እዩ ዝብል ፀብፃብ ስለ ዝሃቡ እዚ ኩሉ ወፃኢታት ዝግበር ዘለዎ እቲም በዓል መታደን ካልእ ትካላት ከዓ ኣታዊታት ኣይረኽበልና ኣለዋ ስለዚ ዕዳጋ ከዓ ስክፍታታት ይገብር ማለት እዩ ኩሉ ግዜ ዕዳጋ ብስክፍታ ዝነብር ኩሉ ግዜ እዚ ኩሉ ወፃኢታት ዝግበር ዘሎ እዚ ኩሉ ኣታዊታት ዝግበር ዘሎ ውፅኢት ከዓ ይትረኸቡና ኣሎ ስለዚ ናብ ምንታይ ገዚኡ ሸይዙ ንኣብነት ኣነ ከም ብርሃንን ኢንቨስት ንግበር ኣብ ኢንግላንድ ኢለ ገንዘብ ሬይስ ክገብር እንተጀሚረ እቲ ስራሕ ከጀመርኮ ግን ነዊሕ እንተኸይዱ ምናልባት እንታይ ደው እዩ ውፅኢት ከመዓስ ክመጽእ እዩ እዚ ኩሉ ዝጠፍእ ዘሎ ግን እዚ ዓይነት ክንብል ንቡር ይኸውን ስለዚ ኣብዚ ከዓ እቲ ካፒታል ኤክስፔንዲቸር ወይ ወፃኢታት ዝግበር ዘሎ ካብ መጠን ንላዕሊ በዚሑ እሞ ካብ ሕጂ ከዓ ክበዝሕ ስለዚ ቀጻልነት ክህልዎ ይኽእል ድዩ ኣይክእልን እዚ ኩሉ ካፔክስ እዚ ኩሉ ወፃኢታት ዝግበር ዘሎስ ኣብ ዕዳጋ ናይ ግድን ስክፍታታት ክገብር ጽልዋ ይገብረሉ ማለት እዩ ስለዚ ኣብ ዝሓለፈ 1 ማንዝ ወይ ከዓ ወርሒ እንተሪኢና እምበር ኦሜጋ ቲሞ AMD 10% ብሮድኮም እዚ ናይ ወርሒ ማለት እዩ ማይክሮን 22% ማይክሮን ዝነበርና ናብ 840 ወሪዳ ኣላ ኦኬ ተሓደ ዝሕጀ ክለኩም ፀንሕኩ ኦኬ ናይ ካፔክስ ማለት እዩ ናይ ካፒታል ኤክስፔንዲቸር ስክፍታታት ዝኩሉ ወፃኢታት ክሳብ መዓስ እዩ ከንካ ኣታዊታት ኣይረኽባልና ኣለዋ ስለዚ ክቕፅል ይማዕርኸሙ ወላት ከቋርፅ ይኽእል እዚ ዓይነት እዩ ዝኾን ዘሎ ካልኣይ ከምቲ ኩሉ ግዜ ንብሎ ማርኬት ሮቴት ይገብር እዩ ራይት ሮቴት ይገብር እዩ ማለት ንኣብነት ሓደ ኣዋፋርቲ ኮይኑ ኩሉ ገንዘቡ ኣብ ሓደ ይዋፍረኒ ንብልና ኩሉ ግዜ ኣብ ኢንግላንድ ጥራይ እንተሃሊኒ ሞ ኣብ ሚልዮናት እንተሃሊኒ ኣብ ኢንግላንድ ጥራይ ክዋፍረ ይመርፅኒ ምናልባት ኣብ ኣፍሪቃ ድዩ ምናልባት ኣብ ኣሜሪካ ድዩ ዳይቨርሲፋይ ክገብሮ ንቡር ይኸውን ማለት እዩ ወይ እውን ሓንቲ ሃገር ንኩሉ ግዜ ፅቡቅ ኣታዊታት ኣለዋ ማለት ኣይኮነ ምናልባት ካብ ሓንቲ ሃገር ናብ ሓንቲ ሃገር ክትጠዋወጥ ትኽእል ኢኻ ልክ ኣብ ስቶክ ማርኬት ከዓ ኣብ ወርቅ እንተነርካ ናብ ስቶክ ማርኬት ትኸይድ ኣብ ሪስክ ኣሰት እንተነርካ ሪስክ ዘይብሉ ትኸይድ ኣብ ሃርድዌር እንተነርካ ናብ ሶፍትዌር ትኸይድ ኣብ ዝብላዕ ምግብታት ስቴብል ንብለን ማለት እዩ እንተነርካ ተመሊስካ ናብ ሪስክ ኣሰት ከም በዓል ኣማዞን ከም በዓል ተስላ እውን ክትከይድ ከም በዓል ኣማዞን ከም በዓል ተስላ እውን ክትከይድ ትኽእል ኢኻ ስለዚ ሮቴሽን እውን ኣጋጢሙ ክንብል ንኽእልና ማለት ስለዚ ናይ TSM ወይ ከዓ ታይዋን ሴሚ ኮንዳክተር ጥራይ ዘይኮነ ASML ንባዕላ ሓንቲ ካብተን ዝዓበያ ማለት እዚኣ ከዓ ልክዕተን 3 ዓበይቲ ትካላት ክብለን ዝኽእል እዚ ASML ሓንቲ እቶም
زعبي ماشين دلهم AI نخسرح بزي ASML خسرح كدي نفوتينا كالأيتي TSM يا ويكتبون سيمي كوندكتور بزين السخاء مانيفاكتشر كون كم زي كده نفوتينا سالسي تخا انفيديا خا تزبلس زعبين زخلوا وسيت همسي زلون ناي AI chips سرحلنا سلازي زي ان سلستين ستحازت كلها نقول بدحري اوف كورس نحن جوجل ليو كل نغرات نتقموا لينا سلازي ASML زي ناي هولاند كالكا ناتا تكالون قوليلو سلامنتاي اتناتهم تسميت وي مشت ازمص بحجي وي زشطو اتاوي اتوماتي بخلا زراربا እሱ ኻ መጠላዕሊ ክበዝሕ ከም ዝኽእል እዮም ሂቦም ተመሳሳሊ ምስ ታይዋን ሴሚኮንዳክተር ይኾናሉ ስለዚ ናይ AI chips ዲማንድ ወይ ከዓ ጠለብ ዘለዎ በጣም ልዑል እዩ ዘሎ ኩሉ ግዜ ግን ጉድ ኒውስ ማለት ኣይኮነን ጉድ ኒውስ ካን ቢ ባድ ኒውስ ማለት ጽቡቕ ዜና ሕማቕ ዜና ኾነ ይኽእል ሕማቕ ዜና ከዓ ጽቡቕ ዜና ኾነ ይኽእል እዚ ግን ግዜ ምናልባት እቲ ማርኬት ኖ ዛዳ ሓንፀገም የለን ግዜ ይኮነን ቀጻልነት ኣለዎ ዝብል ገምጋም እንተይብዎ አይ ቲንክ ኩሉ ግዜ ዜናታት ይመሲኹም ትሪእዎ ባንክ ብል ማለት እዩ زعبي جن I think أبو كله خصح قبل لكم هنا أبنت ASML بكم ذلوا ASML قولي لكم كله درجة يقول لنا نون كتبوا لتقول لكم أبزر إيوه ستوك أبزر إنا ASML بايزو لمون وسخ هذا لاسا نيرت ديت نتري سوسان كتم برسنت يقولي لزلوا أتعطويتات بتعمل كواليتي نالبات نتنكال تكالات جن بقولتاوي صليوان يركب سوسان كتم برسنت بعمل بعد تسلا بعد متى بعد انفيديا بعد امازون كل يلن يبنا انفيديا ون يلن بعد انفيديا بعد يلن كاب يرتدي تبع متريني 10% تراوس يزلو اكشلي صبوي 10% بموسخو اي صلاق كون مهنيات 10 4 زخون قرب سكفتات وي كفرحون مغبرلنا نيرو مالتي تي اس ال وي تسلا ون ترينا منالبات نيجاتيفون كون خلي يا نيجاتيف 11% يزلو بعد الامي وي مايكرون ترينا يوم 6% قولي له يا بزحلف عم شمع 10% قولي له يا بورحي 16% قولي لهم بالكلنا هذا عمت نترينا يجن ستيل 160% وسيغي يزلو سلازي ابطلع التوافير كاتس حنا اوف كورس تزي كوين جن عمت نترينا 600% اذن هو غدل كابت نبورن نبوري هون معناته مالت مالي 100 نيرا تحتي ابز عمت مالتي سلازي تي عداغاون فير كنكون مالتي روتيشن ون ናይ ግድን ይኸውን at some point ግን ፍርሕታት እንተፈጢሩ ወይ ገንዘብ ካብ ወሲና ካል እንትኸውን ወይ ኩናት መጽዩ ወይ ወነዚ ናይ ሜሞሪ ንብሎ ዘለና ንኤአይ ዝጠቅም ሜሞሪ ንብሎ ዘለና ብዙሕ ስክፍታታት ገይሩ ሎክ እዚ ኩሉ ሜሞሪ ንግዚ እምበር ድሕሪ ወርሒ ወይ ድሕሪ ዓመት ድሕሪ 5 ዓመታት ካልእ ሜሞሪ ትካላት ክመጽያን ናይ መታ ናይ ሜሞሪ ክትጅምር ያ ናይ ኢንቪዲያ ከም ዝኽእል ገለት ተባሂሉ ሕማቕ ዜናት መጽዩ ዝኾነ ማለት እዩ እዚኦም ኩለን ናይ ሜሞሪ ትካላት ይኹን ካልእ ነገራት ከዓ በጣም ክወርዳ نور يخون سلازي نخمزي نخاء كما وافرتي دايفرسيفاي انت غيركايو اما بزح مسوس خزي كون كتوافر انت دا نيشتي دايفرسيفاي نغبركا ابدا حن كنتات كلها توافر كلها تمرات يخون مالتي قال زي ميموري وي كان هاردوير بتعم صليات زلات كلام بار اس كي هاينكس تبل ستوك ناي ساوث كوريا زي خالك كنت ناي مايكرون ناي ميموري كلكم صنعوا كي حجي تمالي بزح لفسهم اي بي او اتيا صبغ وسيخه شعبن بتعم تمبل غيراو بتعم غوديلا مالتي تمخنياتات ግን when will this boom cycle finally end ይብለና ኣሎ ማለት ማዕሲኹ ኸቋርጽ ስለዚ ናይ ዩኤስ ሜሞሪ ኣዛኻ ናይ ሃርድዌር ሎስ as sharply sold ስለዚ ናይ ሳውዝ ኮሪያ ርስ ከተማ ከም ሰገር ዝሕብረና ዘሎ እቲ HBM ዝበሃል ናይ ሜሞሪ ማለት demand stays strong ጽቡቕ demand ዘለባት investors caution how the boom can last ክሳብ ክንደይ ይቀጻልነት ከሉ ኣብነት እንዳማሃርኩ ይነበርሊ some point ኸቋርጽ ዩቲዩብ ኩል ግዜ ኮነ ከሉ ዝኾነ ነገር ከቋርጽ at some point ከቋርጽ ኩናት እንታሊ ይቋርጽ ስለዚ ሙሰኽ ናይ ነገራት እንታሊ ኻ ከቋርጽ ንቡር ይኸውን ስለዚ ንሽተ ዜናታት ወይ አሉታው መጽ ወይ ዓበይቲ ሄጅ ፋንድስ ፕሮፊት ኮስት ድምስ ጀመሩ ዕዳጋኻ ንሽተ ብሪዝ ገበር ወይ ካን ንሽተ የስተንፍስ ንሽተ ይጎድል ማለት እዩ ስለዚ እቲ ቀንዲ ምክንያታት ሜሞሪ ዝተሓዘ ዝኹሉ ይኸውን ዝኹሉ ገጸልኩም ጸናሕኩ was driving Intel AMD stock down again on Thursday ሎም ካን ምንታይ ዝጎላ ዘለዋ ዝብል ዜና ከም ስሪዎ ዘለኹም اتيا حد القصة تصلح كوني ساوث كوريا ناي ASML earning effect is driving Intel and AMD shares down today ስለዚህ እንካ ሃርድዌር ተከላስ ተሓዛ ስለዝኾነ እተን ብዙሕ ወሲኸን ዝቐንያ ኮርዳ ናይ ግድን ይኸውን ስለዚህ ንሱኢቲ ምክንያት ወላ ኣብዚ ዓመት እንታይ ብሎክ ማለት Intel and AMD still remain blockbusters investment for 2026 still ሓደ ካብተን ዝበለጻ ተካላት እውን ክኾና ይኽእል ዓይን ዝብል ዘሎ I don't think so ኣነ ብፍላይ Intel to be honest I'm not a big fan ትራምፕ ስለዝበላ ጥራይ ከም ዝበፂሓ ዘላ ብሓፈሻ ግን እቲ ቀንዲ ምክንያታት ንሱ ይኸውን ኣሎ ንሱ ክብል ከለኹ ብዙሕ ንዑ ዝድግፍ ዜናታት እውን ኣለና ኣብዚ
ابزي سيتي عند خبتين عبيتي ناي بانكتات وي صبصابات زغونا مالتي they see Google, Meta and Amazon capex spending to over 800 billion in 2027 اب كتاش 10 شوعتن لا 8 بليون 800 مالت سوري يعني 800 بليون almost 1 trillion مالتي capex ويكا وصايتات كغورو خم زخونو حبريتا ويكا صبصاب يبنا له بزي سلازي زي سكفتات كلكم صنعكوس بخال زيناتات تدغيفو كان نغرات مزيو وين تاغاتم እዚ ኩሉ ወፃኢታት ቀጻልት ኩሉ ወይ ከኒ ስለዚ በአሉታዊ ወይ ከዓ በኔጌቲቭ ተጸልዩ ኩሉ ይኽእል ይዝብለና ዘሎ ማለት እዩ ስለዚ ንስዩ ኣብ ልዕሊኡ ግን we have another pressure ካል ጸላዊ ዝኾነ እውን ኣለና እሱ ከዓ ናይ SpaceX ጉዳይ ናይ SpaceX ብዙሕ ግዜ ተዛሪብና ኣለና I think እቲ 5% ኣብ ዓለም ዘሎ ናቶም ሼርስ ጥራይ ኣብ ዕዳጋ እቲ ነይሩ only 5% ማለት እዩ እቲ ዝተረፈ ኣብ ምንታይ ነይሩ እንተልኩምኒ አይወጥ ሸጥዋ አይፍቀዶም ቅድም ሕጂ ዳርጋ ተሳዲቅ 180 መዓልቲ IPO እቱም ዝበለት ምጽባይ ናይ ግድን ነይሩ ኣብዚ ግዜ እዚ ግን በቢ ኩነታቱ ፍልዮሞም ኣለው ኣብዚ ኣጎስት ዳርጋ 10% ኣብ ፐብሊክ ኣትዩ which means ንሕና ንገዝኦም ክንሸጦ ንኽእል ኢና ማለት እዩ ብዙሓት ዝገዝኡ ዝነበሩ ኣብ ዕዳጋ ከዓ of course ክሸጡ ይጅምሩ SpaceX ከመጀመሪያ ሰራሕተኛታት ናይ SpaceX ነበሩ ከዓ ገንዘብ ስለዘልዮም ክሸጡ ናይ ግድን ይኹን ስለዚ እዚ ኩሉ ክፍተታት ገይርሎ I think ከመጀመሪያ ብለኩም ነይረ ማዓስ ከተገዛ ምናልባት ልዕሊ 100 ታሕቲ 100 ይባል ታሕቲ 100 እንተትወርድ ነይራ it would be ምክንያቱ it's a great company to be honest ጽቡቕ ሕልሚ ዘለዎ ጽቡቕ መጻኢ ዘለዎም ገሊኦም ግን ብተወሳኺ ናይ ቻይና እውን ከምኦም ተመሳሳሊ ዓይነት ዓውዲ ዘለዎ ትካል ትማሊ ዲያቆን ትማሊ ዜናታት ወፅያ ነይራ ስለዚ ንሱ እውን ጸሊዎ ክኸውን يخلي سلازي SpaceX shares face fresh pressure as lock-up expiration approaches the lock-up نبرزو لنا نخلي معلتات يعصو اب IPO اتم زبلت زبل صبصاب يزغبرو زلو مالتي سلازي هم سريو زلهم SpaceX this company اب سبيس كوست نازو زلو انكم سما سبيس مارس اب جوبيتر او ايفر مالتي سلازي كابتن مجمرة انشال بابليك اوفرينز نبرو استحد 135 يوم اتيوب كابو استحد خويدو موتي 130 كتن اتستحد ኣብ ዕዳጋ ይብና ኣለው ሎክ ኣፕ ኤክስፓየሪ could significantly increase share supply from inflation ይበዝሕ ኣሎ ናቶ ማለት እዩ shares valuation remain elevated despite recent decline ዝሁሉ ጎዲሉ እንዳሃለው still ከባቢ 49 forward PE ratio ከም ዘሎ expected revenue times expected revenue by the way for sale ማለት እዩ this is crazy 49 PS price to sales ይሸጥሉ በጣም ክቡር ማለት እዩ ምክንያቱ earning የብሎም እንታይ ዳ accelerated ዝኾነ profit ወይ ከዓ ጽቡቕ ዝኾነ ኣታዊ መክሰብ ክረኽቡ ጥራይ ተስቢ ዝገብረሎም ስለዚ it's one of the most expensive large cap stock based on the valuation measure ብለና ኣሎ እነዚህ ናይ valuation ወይ ከዓ ዋጋታት መዐቀን እንጥቀመሉ ክቡር ሊሕሱር ሓንቲ ካብተን the most expensive ዋጋትን ዝኸበራ ክትከውን ይክእል ኣላ ከተን ዓበይቲ ትካላት ክንወዳድር ከለና ማለት እዩ so for comparison ኢልና እዚ ሞዴል ምስ ተስላ ንባዕላ ሓንቲ ምስ ኤላን ማስክ ዝተሓዘት ኮይና ክብርትን ንብላ ኩሉ ግዜ ካብ 15 times expected revenue ሞኻ expected it's not even the past ለዝመ ዘሎ ዓመት ዘምጽዎ revenue ኣታዊ ኣብዚ ሕጂ ዝሸጥዎ ዘለዉ ብ15 ዕጽፊ ከቢራ ትሽየጥ ከም ዘሎ revenue profit ኣይኮነን ስለዚ ቁርብ ስክፍታታት ይገብር ብለና ኣሎ future share release remain in focus of course ዝዓበየ shares ኣብ IPO ከኣትኹም ዝኾነ ዝሕብር ዘሎ ማለት እዩ ስለዚ እዚ ኩሉ ምስቲ ምህላው መጠን ኣብ ኣኸሉ ኾና ካልእ ከይወሰድኩም ከለኹም ምክንያቱ ኣዝያ ፀብፃብ ስለዘላት ንብዚ ኣገዳሲ ፀብፃብ ካብ ኣንከ ወፃእ ከለኹ ካብቲ ናይ ስፔስ ገለ ካብቲ ናይ ስፔስ ኢኮኖሚ ንብለን ፅቡቅ ትካላት ክኾና ይኽእላ ንብለን ዝነበርና I don't know if you remember ሓንቲ ካብን ኣስትስ እያ ASTS ማለት እዩ ሓንቲ ሮኬት ላብያ ካልእ ትካላት ኣለዋ ብዓረድ ዋየር ገለገለ ዝበሃላ ኩሎም ብባሕሪ እንትንክፈል ማለት ኣይኮነ of course ብሓፈሻ ግን እዚኣ ሓንቲ ካብተን ፅቡቅ ውፅኢት ዘምፀት እያ ዝሓለፈ ዓመት ሎሚ ግን they plan 1 billion ዝኣክል ገንዘብ ሬይዝ ክገብሩ ከምፅኡ which means ልክዕ ከምቲ ናይ ማይክሮ ስትራቴጂ ዝገብርዎ ሼርስ ናቶም ከብዝሑ ሼርስ ክሸጡ ማለት እዩ ስለዚ I think ናብቲ ቴክኒካል ክኣትና ከለና ናቶም ሼር የብዝሕዎ ኢንፍሌሽን ይበዝሕ ኣሎ ማለት እዩ ብካልእ ገዲፍካ ናይ ኣስት እቲ ዝበዝሐ ብርክታት የብዝሕዎ ኣለው ምክንያቱ መስር ኣለዎም ከም ገይሮም ከብዝሑ እዚ ከዓ ዕዳጋ ብኣሉታዊ ክፀልዎ ክኢሉ ምክንያቱ ነትናትና ገንዘብ ነትናትና ሼርስ ዳይሉት ይገብርዎ ስለዘለዉ የብዝሕዎ ስለዘለዉ ማለት እዩ ብሰንኪ ከምዚ ከዓ ብሰንኪ ከምዚ እንታይ ጋጢሞን ኣሎ እንተሪኢና ናይ ትካላት ናይ እንታይ ዝበሃላ ናይ ስፔስ ኤክስ ዝመርሒተን ናይ ስፔስ ትካላት ኢኮኖሚ
ببعد 5 سبيس ايكونومي سبيس اكس 2.6% وليدا لاين روكيت لاب 11% بسنك ناي سبيس اكسن بسنك ناي استران مالتي يا سوري است سبيس موبايل اغلغل تبان استس ريدوير 10% وليدا 9% لونار انتات انيشياتيف دا انتويتيف غلط بالكا ال ان ار سيمبول كورنات ابزلوك مالتي ناي كبابي 9% وليدا يون كلن سبيس اكس تبحلم زشطالنا زلوا تكالات ببزح مئتاويت كولا نرينا لنا قال خابت مهنياتاتك كم تقول لكم صنحكم اللهم ديكم ابي انت وافروا ابي انت وافروا لكم ديكم اي دنو تلو تقول لكم سبيس اكس اي بي ام ساعات اي دنو جن we have to be careful كل جزء كنت نكف علينا بهالي انا مالتي sometimes قعوتك خلي زبد جزء جن كاسيك حنت جزء ساعات كل جزء قعوتك كم زي كونه كل جزء جنزبنا كين خسر انت كنقبل الناس بالحطه كملسالو كل جزء معناته اب فاينانس اب جنزب مجمريا how do I not lose money how do I protect my money ገንዘቤ ከመገረ ዘይ ከይከሰኩ protect ጎብሮ ይخل ዝብል አምር ወይ ከሐሳባት ንስከም ከላለና ካለ ናይ ሶሪ ናይ ተስላ ቢልፎርኩም ጽኒ ሕድ ስፔስ ኤክስ ማለት እዩ ናይ ተስላ ስቶክ 7% ጎሊላ ግን ጽቡቕ ቀርኒ የሚመምጽም ነይሮም ጽቡቕ ዴሊቨሪ ወይ ሪፖርት ዝሃቦ ማለት እዩ ከመጠን ንላዕሊ እቲ ቶታል ናይ Q2 ዝነበረ 480 አምጽሙ እቲ ስፒድ ዝነበረኻ ዴሊቨሪ ዝገብሮ ማለት እዩ ከባቢ 406 ጥራይ ነይሩ ናብ 480 ብጽቡቕ ወዛዕትን ከባቢ ብዙሕ ሚእታው ተወሲኹ ማለት እዩ እንደኾነ ግን እትናታ ዝበልናዮ ትሸጡና ዝነበሩ ናይ ሮቦቲክስ ዲና ካል ነገራት ስለዚህ ነፃ ቁርብ ጽልዋ ገይሩሉ አይ ብሊቭ ኣብ ኤርኒንግ ክትውስኻ ዝብል እምነት ኣለኒ ምክንያቱ ጽቡቕ አንጻርያ ናይ ተስላ is crazy ትናቶም ዴሊቨሪ ዝገበሩኹም ንሪኦ ዘለና ጽቡቕ እዮም ኣምፂሞ ወላቲ ፕሮዳክሽን ዝገበሩ ወይ ፕሮዲስ ዝገበሩ እውን ኣወንታዊ ፖዚቲቭ እንትኾነ ግን ከም ዝበልናዮ ተስላ ብጥራይ ኮነትን ክትግምገም ትኽእል ምክንያቱ እቲ ዝገብርዎ ዘለዉ ናይ ሰልፍ ድራይቪንግ ናይ ፉል ሰልፍ ድራይቪንግ ይኹን ናይ ሮቦቲክስ ይኹን ናይ ኳል ነገራት ክጸልዎ ናይ ግድን ይኸውን ካልእ ናይ MSTR ብዙሓት ኣለኹም ኩሉ ግዜ ክንትንክፋይና ማለት እዩ ናይ ማይክል ሴለር ስትራቴጂ ወይ MSTR added 467 ሚሊዮን ኢን ካሽ ብለና ኣሎ ዝጸብጻብ 13 ሶኒ ዝነበረ ማለት እዩ ናይ 467 ሚሊዮን ባጤራ ወሲኹም ካብ ምንታይ ወሲኹም ሞልክ ከምዛ ናይ STS ኣብቲ ቢትኮይን ኣይኮኑ ሸይጦም ዝሓለፈ ሸይጦም ነይሮም ሕጂ ክንታይም ገይሮም ልክዕ ከምዚ ናይ ኣስትስ ኩለኩም ጽናሕኩ ኮንቨርቲብል ቴኒየር ኖትስ ወይ ከዓ ኦፈሪንግ ዝገበርዎ ሬይዝ ዝገበርዎ ልክዕ ተመሳሳሊ ስትራቴጂ ከዓ ክንዲ 467 ስቶክስ ሸይጦም ወይ ከዓ ሼርስ ኣብዚሖም ከምጽዎ ብምኽኣሎም ኦፍ ኮርስ በኣሉታዊ ጸልይዎ ንግዚኡ እንትኾነ ግን እቲ ማርጂን ኮል ክጋጥማይ ወይ ካብ ዜሮ ክትከይድያ ገለገለ ዝበሃል ግን ኦፍ ኮርስ the company raised the fresh cash via sales common stock ናይ ከባቢ 3 ቢልዮን ዝኣክል ቁሙጥ ዝኾነ ሪዘርቭ ዝኾነ ባጤራ ዶላር ሒዞም ኣለዉ ማለት እዩ ካልእ ንሱ እዩ ዓወት እቲ ቀንዲ ዜናታት ዝኸውን ዘሎ ማለት እዩ እቲ ዕዳጋታት ጽልዋ ዝገበረሉ ብሓፈሻ ናይ ኮሞዲቲ ብምውሳኹ ካብ ዝሓለፈ ሰሙን ወሲኹ ነይሩ ብሰንኪ ናይ ኢራን ኮሞዲቲዝ ናይ ኦይል ማለት እዩ ብዙሕ ይሓገዞን ነይሩ ሓደ ሰሙን ፀብጻብ ወይ ውፅኢት እንተሪእና እዚ ሬዎ አይ ቲንክ ከባቢ 70 ወሪዱ ዝነበረ ናይ ከባቢ 12% ብምውሳኹ ንዕዳጋ በኣሉታ ጸልይዎ ኣሎ ናይ ካልእ ናይ ኮሞዲቲ ናይ ጎልድ ትሕቲ ትሪኦ ታሪክ ማለት ማለት እዩ ባይ ዘ ወይ ከምጻልኩም ጎልድ ጎልድ እውን ጎዲሉ አይ ቲንክ ሲልቨር ኤንድ ጎልድ ትሕቲ 4000 መጽዩ ፈርዖንስ ንሪኦ እንታሊና ማለት እዩ ናይ 1.5% ጎዲሉ ንሪኦ ኣለና ኣብ ዝሓለፈ 30 ኣብ ሓልፍ 6 ወርሒ ከባቢ 13% ብምጉዳሉ ኣሉታዊ ሕማቕ ኣሉታዊ በንጻሩ ናይ ሲልቨር እውን እንተሪእና ከባቢ 4% ጎዲሉ ሎሚ ከዓ ከባቢ 2% ጎዲሉ ስለምንታይ አይ ቲንክ ሓተኩም እንኳ ደስ ንበለኒ ነይሩ እንዲ እቲ ምክንያታት ግን ኣብ ላይቭ ስለዘለኹ ማለት እዩ ዞም ስለ ዘይኮነ እቲ ምክንያት ኣብ ዘለኩም ናይ ኢንዴክስ ሪኢና ጸኒሕና ስቶክስ ሪኢና ዋጋ ፎሬክስ ወይ ቦንድ ማርኬት ኢንፍሌሽን ክውስኺ ዝብል ግምት ትገብር ስለ ዘሎ ናይ ዩኤስ ቦንድ ማርኬት ወይ ከዓ እዚ ክውስኽ ከሎ which means ብዙሕ ገንዘብ ናብ ምንታይ ይኸይዳሉ ማለት እዩ ናብ ቦንድ ይኸይዳሉ ናይ ኩሉ እንተሪኢኹሞ ኩሉ ቦንድ ይውስኻሉ which is inflation expectation higher ይኸውን ኣሎ ወይ ከዓ ካብ ስፅቢት ዝተገብሮ ላዕሊ ይኸውን ኣሎ ብሰንኪ ናይዚ ከዓ ዶላር እውን DXY ማለት እዩ ልዕሊ 100 እዩ ዘሎ ከምዝሪኦ ዘለና ብ0.3% ወሲኹ ንሪኦ ኣለና ሎም ማለት ስለዚ እቲ ገንዘብ ኩሉ ዕዳጋ ክወድድ ከሎ ጎድል ማለት እዩ ጎልድ ወርቂ ምስ ይጎድል
ስለምንታይ እንተልኩም እቲ ወርቅስ ኩሉ ግዜ ብኣውንታዊ ይኽድረስ ግብኦ ንግዜያዊ ግን ኣይኮነን ምክንያቱ ምስቲ ሪስክ ኣሰት ጎሊሉ ዝበዝሐ ሰብ ብዶላር ክሕዝ ይመርፅ ማለት እዩ ስለዚ እተን ቀንዲ ምክንያታት እዚአን ኣይ ቲንክ ብዙሓት ኣቲኹም ኣለኹም ፕሊስ ኣብኡ ከለኹም ላይክ ጌርኩም ተወፂእኩም እውን ፅቡቅ ነይሩ ተገይርኩም ፅቡቅ ነይሩ ራይ ስለዚ ንሱ እዩ ኣሕዋት ስፔስ ኤክስ ከም ንሪኦ ዘለና ሮኬት ላብ 67 ጎሊላ ኣላ ምክንያት ኣስትስ ብዙሕ ጎሊላ ስለ ዘላ ማለት እዩ እተን ናይ ሪስክ ኣሰት ኢልና ንፅዋዕ ወይ ስፔኩሌሽን applied material 10% ጎሊላ BMNR I think I ጎሊላ 15 በፂሓላ ኢተር ምፅቡቅ ከይዳ ስለ ዝነበረት እዩ RGTI ናይ ኳንተም 14 ጎሊላ ድሕሪ ክንደይ ዘኸባይ ዝው it's crazy IAMQ 35 ሳውንድ BBAI እውን ብዙሕ ጎድላ ንሪአን ኣለናን ናይ ሶፍትዌር ትካላት እንተሪእና ግን ፓላንቲር I think ግሪን ኣላ ግሪን ኣላ ናይ ናው ወይ ከዓ ሰርቪስ ናው ኣወንታዊ ንሪኣ ኣለና ናይ ሎሚ ጣይ ፀብፃብ ማለት እየ ናይ ሴልስ ፎርስ ኣወንታዊ እዚአን ኩለን ናይ ሳስ ወይ ከዓ ናይ ሶፍትዌር ትካላት ብለንን ቁልታሃሲን ዘለዋ እንታይ ዝኾና ዘለዋ እንተልኩምኒ ሓደ እዚአን ናይ ኒዮ ክላውድ ኢልና ንፅዋዕን ኣለዎም በዓል ነቢያስ 12% ኮርዊቭ 5% ሳይፈር 10% ጋላክሲ 7% ሃይቭ 10% ኦልሞስት ማለት እዩ 9 ሓደ ዝፅውዕ ኣለኹ CLSK 8% ራይት 7% ማራ 6% ከምኡውን ኣይረን ከባቢ 8% ክጎድላ ከለዋ እቲ ቀንዲ ምክንያታት ግን እንታይ ዝኾን ዘለና እዚአን ናይ ሜሞሪ ትካላት ከም በዓል ሳንዲስክ ከም በዓል ማይክሮን ብጣዕሚ ኮርዳ ስለ ዝቐንያ በዓል ዌስተርን ዲጂታል ደንገለ ዝብለውን ማለት እዩ እዚአን ኮርዳ ስለ ዝቐንያ ኣብ ልዕሊኡ እዚ ውድድር ናይ ኒዮ ባንክ ዝበልናዮ ከዓ ውድድር ምስ በዓል መታ ኣሎ መታ ናይ በዓልና ክላውድ ከምዚ ክንገብር ኢና ስለ ዝበሉ እዚአን ከዓ ናይ ክላውድ ትካላት እየን ስለዚ ዕዳግአን ክጎድል ርኢናዮ ኣለና ክሳብ ሕጂ ምሳይ ምክታልኩም እናመስከምኩ ኣሕዋት ምናልባት ሓደ ክልተ ሕቶታት ኣሊኩም እውን ፊል ፍሪ ማርቨል እስከ ፅባሕ እንታይ እስከ እርኒን ፅባሕ መካዛውን ስንድ ድራፍት ማርቨል አይ ቲንክ ሳሚ ፋንዳሜንታል ሪኢልኩም ነይሩ ኣብ ዩቲዩብ ከም ዝበልኩሞ ብናተይ መልክዕ I will try my best ቲም ኣባላት ዘለና ብፍላይ ፅቡቅ ጌረ ክሪኦ ምክንያቱ ምሳን እያ ማርቨል ሓንቲ ክስታይ ይብሉን ምስ ናይ ሃርድዌር ትካላት ክትከይድ ናይ ግድን ዝኸውን ማርቨል ቴክኖሎጂ ካብ 320 ናብ 188 ከባቢ 4% ጎዲላ ንሪኢ ኣለና እዚኣ እውን ኦፍ ኮርስ ግን ወላ ሓንቲ እዚ በዓል ሳንዲስክ ክጎድላ ከለዋ በዓል ማይክሮን ክጎድላ ከለዋ ዝኹሉ በዓል ኤንቪድያ ክጎድላ ከለዋ በዓል ኤምዲ ክጎድላ ከለዋ ንስ እንተ ተሓሒዛ እያ ትኸይድ ናይ ባዕላ ፋንዳሜንታል እንታይ ኣለዋ ግን ኣይ ቲንክ ፅቡቅ ጌረ ዝኾነ ሓበሬታ ከይበኩም ናይ ሳሙን ከብሎ እምበር ናይ ኩለን እየ ምሳን እያ በቃ ኣርምን ተሪእና ሪእዋ ካብ 450 ናብ 250 ጎዲላ ማይክሮን ከምኡ ጎዲላ ASML AMD እኳ ጎደልና ላ ብሮድኮም ጎዲላ ትኾነ የስ ካብ 500 ናብ 376 ኮርዊቭ ሕማቅ ኣወራርዳ ስለዚ እቲ ምክንያት ምስ ከም ሴክተር ብሓደ እየን ዝወርዳ ዘለዋ እምበር ስፔሲፊክ ስታይ ዝኾነ ዜና ዘሎ ኮይኑ ኣይስማዕኒ ናይ ማርቨል እውን ግን ኣይ ኣም ሹር ኖት ወሲልያ ስለ ዘለኹ ብሓንጎሊ ማለት እየ I will try to be ready for the next Wednesday class ኣብ ናይ next Wednesday ዝመፀሎ ረቡዕ ፅቡቅ ጌር ናይ ማርቨል ክሪኤልኩም ክፍትኒ ክበርሖ ዳዊት እቶም ኣባላት ዘለና ኦፍ ኮርስ መደባብ ዘለና ማለት እዩ ማርቨል ብዙሓት ኣለኹም ኣይኖ ላስት ታይም እውን ብዙሓት ነርኩም ኣጋጣሚ ዝኾነ ስራሕት ኣነ እውን ቢዚ ስለ ዝኾንኩ ሓቃሕሽ ዋላ ናይ ምርሳዕ ክስታይ እውን ኣቢሉሎ ብዚ ግዜ ክብል ክእል እየ ኦኬ ኦክሎ እውን ታንኪዩ ናይ ኦክሎ ዘምፃእካያ እውን ናይ ኦክሎ ናይ ሪስክ ኣሰት እዩ በዓል ኦክሎ ከዓ ናይ ኒውክለር ኤነርጂ ንብለን ኦፍ ኮርስ ቪስትራ እንተጎዲላ ንሰን ኮዳና ኣይጎደለትና ኣላ ባይ ዘ ወይ ቪስትራ ጀስት ኮለሊላ ክንብል ንኽእል ኢና ኦክሎ ካብ 100 ገለን ናብ ዝወሪዳ ኣይ ቲንክ 10ታት ገላ ዘዋፈርኩም ነርኩም ትኾኑ ኢኹም ኦኬ ዜሮ ፋንዳሜንታሊ ናቶም እርኒን ናቶም መክሰብ ገለ ተሪኢኹሞ ጥሩሕ እዩ ዘሎ ስለዚ ብሕልሚ እዩ ትሸጥ ከም ናይ ስፔስ ኤክስ ዝብልናዮ ዳርጋ ብሕልሚ እዩ ክንብል ንኽእል ኢና ሳጥራ ኣይኮነትን ናኖ ኣለኩም ኣብዚ ናኖ ኒውክሌር ተባሂላ ትፅዋዕ ማለት እዩ እዚኣ ከምኣ ተፀፊዓ ሱሳ ዝነበረታ ናብ 15 ጎዲላ ዘላ
75% 75 ልክ 75% ጎሊል ኣሎ SMR አላትኩም ካብ 60 ናብ 7 I don't know God knows ከመይ ገና ካልኩሌት ንገብሮ ኢና እዚ ትረንድ እንተርኢ እዚ ናይ ክንደያ ጎሊላ እዚኣ ዋው 87% 87% ካብቲ ኦል ታይም ሃይ እዚኣ ናይ ኦክሎዝ በልካያ እውን ከባቢ 80% ጎሊላ ኣላ ካብቲ ኦል ታይም ሃይ ማለት እዩ ስለዚ earning ስለዘይብለን ከምቲ ኩሉ ግዜ ዝብሎ بوري إن ذي با إيلان ماسك I mean ذي دونالد ترامب مسيو بوا نيوكلير كم زخلي لنا وين انفيديا CEO مسيو نيوكلير كم زخلي لنا قالتين 10% automatically مالتي سخون زي مسيو حنساب رجع أنت يلو روتيشن تجميرها كم زرعني 5.7-8% ورد easy ويكا simple خون نعم مالتي سلازي زخون fundamental صغير نايولك أنا يكونن كم زرعني أنت هذا السكتر مولي تحاول في زورت أكله نانو SMR GEV እዚኦም ኩለን ብሓንሳብ ክጎድላ ርኢና ኢና ስለዚ ስፔሲፊክ ኣብ ሓንቲ ትካል ዘይኮነ እንታይ ዳ ከም ሴክተር ወይ ከም ኢንዱስትሪ ብሓደ እዩ ዝወርድ ዘሎ ኣብ MSTR ዶላር ኮስት ኣቨሬጅ ከመይ እዩ ትብል ብርሂን ኦኬ ሕሩይ ታንኪዩ ሓደ ክብሎ ዝደሊ ኩሉ ግዜ ኣብዚ ቻናል ንህቦ ትምህርታዊ ሓበሬታ ትምህርታዊ መግለፂ ዳታ ተመክሮ ኢዳ እምበር ምክሪ ጌርኩም ክትወስድዎ ኣይደልን እየ أبو أنتري أجن MSTR كل جزء analyze نقبرينا DCM مقبارن زي مقبارن كله أبانا إذا مركز حفش شوي أنا ون القناة نايستوك بركتها كم زي بالله I think حبيروك نبز جزيزي بخالص راحت مالتي MSTR أبزينا نقدر نخل Where are you MSTR? It is selling at a discount. Nata MNAV ويك multiple to asset value الناس وعوه حدا تغير حسرت الله لا حدا تغير كبرت الله إذي بحفش أو مالتي حفش أو هم بيخلونا إمبر exact من سقوط مالتها كل ما نتكم تدخل كلا وافرت والموافر لاني رم غلطي فعل مخدت نيرة خن بالنخيلنا مالتي حفش أو مستزلوا بيتكوين مستسات شتوزلوا واجن 30% كاب زلتها نلعلي شيء قبع يزبلنا زل علاقة 30% نلعلي شيء يقبع يزبلنا له نسخم بخمي ترانسليت قبره I don't know أنا قلنا probably have investment أنت زهلني في السوق ماركت في لعب زجزية I would probably invest risk عبوته هم زلوا رأينا DCM قبرنا كل جزية كن قامت إن العلاقة DCA كن قبري بلنا نمبر أبعلنا هم سيروا زلهم كباب شو منتبهنا 4 سنين شح بيتكوين زون نوزلوا يوم نحن بيتكوين بحساب 7.56 شيرز جزويم كابت زلوا واقعها ب 15% أب ديسكاونت وكا واقع قوليدات شيء كم زلا يرينا لوبزي الذي I would say بتي historically مالتي كل جزء بهيستوري تمركزنا يعني نزرب بتي historically كتوسخ يقبايو جن توسخ كله عم كأي مركز كوين بيز ماركت كوين ماركت كابن تخيلنا بيتكوين مركز بيتكوين 8.5 كده زنبلت لما هأور جودن لا سنة 4 تنشيط على الذي بيتكوين صبوا زغون مومنتم صبوا زغون موسخ توسخ علوها MSTR صبوا كيد تخوينا مالتي I think Marvel نجيروك ناتي I think بزحت علىهم مثلاً أنا بزح فولوز جابت كلا يكونت ميرة I know for the fact the CEO na Nvidia حد تريليون ماركت كاب كتبت سحة يبنيرو يسمون فيديو سرح لكم على مثلاً أخذكم لما تكتبوا تقوليهم حفش أو نقص على هذا بغير فاندامنتال ما تكري لكم I think كري لكم ميرة ولا الحلف عجبا I promise I will do that before Wednesday مالتي IBM I think IBM كاتبوا قلت أني هي انتقدين بغيرنا زغلصنا مخنياتات تكاتያ ነራ preliminary ዝኾነ ናይ second quarter ውጽኢት ይባትና ነራ ወይ expectation ክንብል ንኽእልና እዚ ኻ ካብቲ ትጽቢት ዝተሓተ ውጽኢት ስለ ዘምፀት ሱጥራ ዘይኮነ ግን I think 40-50% ናታ ኣታዊታት ካብ ሶፍትዌር ትካሊ ካብ ሶፍትዌር ረቨኒ ዘለዋ ስለዚ ናይ 25% በሓንቲ መዓልቲ ክትወርድ رئينا نيرنا I think صبوا زخون الديفيدند يمزهبو ناتا fundamental P erosion ترينا يون كبرى يكون زلوا in reality مالتي انت لا بتزبلوا بتسبب ذهبونا ملكة بزيانة تمرك ساتر يقول له انت قولي له يا حال البخار هيكون سنة هنا لازم دحين من سينكا رأي خمرة بزي صار هي بس أنا أقدم بينا صبوا غير مالتي
can you analyze circle? I think analyze quite as you can think of مبالنا تكون زلا تنا كريبتو تكالات كلها تنكفينا نيناتلو بذي حنا I think نا MSTR صبصبي بكون يرد حلف earning ناتهم تزبال ناتهم fundamental كنتم كفوفتين analyze مالتي ناي Coinbase ريني يرنا ناي MSTR ريني نا MSTR زي كنا مسألة BMNR ريني يرنا سلازي حتى خاني circle مسوي على حد عود سلازي خونه just كريبتو أبصبوا درجة سلازي له نقدر نخون سيركل كراش قبل مالتي سلازي كل جزء مس بيتكوين ويك مس كريبتي أخذ كيتخل تمس صبوا على ريحات ميري is the artificial intelligence hype done or this deep buying opportunity? I would say it's a deep buying opportunity. جن أنت هتجزء زين أنا أقول لك زي مسي أوه كم زخوينه هاردوير كم زخوينه طلب بزي حسوا زلون تايس لزخوني مخنيات على لوندي سلام تاكم يقولوا حفي شاوغن I think for the next 3-5 years we are still on it still كوس غيز بالأمنة علني just أمنة نحنا كنقاعد زين كحال سلوا قبرلو ناي geopolitics ديو زناي interest rate ناي inflation دي نبلو له حفي شاو كم عودي the AI is bargain I think is part of us it will keep going I believe I will fly I can fly ديلو نبيس مجزء I think نبيس no I would say no NBIS نبيس I would say no I don't know short term نبات قلقلة تزي كوينو fundamental ناتهم ولا تنبوط قناه نالبات تي risk reward يا خاطري I وسخن لكم كذب زلوا risk reward ما سي كندي person نخطوصي هسا وفر لا يخمس صغير كابزن حال مالتي okay I think هذا long day يا حوات ياخذناي زمزل ربع يوتيوب ربع يزلنا أكتامنا يكوسنا إنجلاند سلزنا بريت مالي لازم مسايكم دامس غونكو أب زمزلو يرخبنا سنة